ዝኸበርኩም ተኸታተልቲ መደባት ሰንበት፣ እንሆ መስመር ካብ ኣዳለውትን ኣቕረብትን ደብዳቤታት ሰንበት ተረኪብና ኣሎና። ተዓጠቕ ካብ መጽሔታት ማእከል ስልጠና ሓይልታት ምክልኻል ኤርትራ ሓንቲ እያ። ኣብ ሓምለ 2010 ብምኽንያት ራብዓይ ሃገራዊ ፈስቲቫል ሳዋ ካብ ዘስፈረቶ ዝመረጽናያ ጽሕፍቲ፣ ጋዜጠኛታት ሚካኤል በርሀን ተስፋኣለም ገብረስላሴን ምስ ፕረዚደንት ካብ ዘካየድዎ ቃለ መሕትት ተበጊሶም፣ ብዓንቀጽ መልክዕ ካብ ዘስፈርዎ "እንታይ እዩ በሲዕዋ?" ንእትብል ኣርእስቲ መሪጽናያ ኣሎና። ጋዜጠኛታት ተስፋኣለምን ሚካኤልን ነዛ ኣርእስቲ ዝመረጽዋ ካብ ስእሊ ተበጊሶም እዮም። "ኣብሰለ ድዩ?" ብምባል እዩ ብዛዕባ እታ ኣብ ጁባ ፕረዚደንት ኢሳያስ ኣፈወርቂ ዘጋጠመት ፍጻሜ ታሪኽ ዝተረኹ። ነታ ቃለ መሕትት ካብ ዘካየዱ ሓደ ጋዜጠኛ ተስፋኣለም ገብረስላሴ ጫረ እዩ። እንሆ ድማ ንሕጂ ነታ ዛንታ ክትርኸልና እዩ። ሰናይ ምክትታል። እንታይ እዩ በሲዕዋ? ኣብሰለ ድዩ? ኣብ ናይ ከበባን ሃድንን ዝነበርናሉ ዓመታት፣ ኣብቲ እዋን እቲ ኣዝዩ ጽዑቕ ሃድንን ከበባን መደባት ነይሩ። ካብቲ ሃድን ከነምልጥ ካብ ሓደ ቦታ ናብ ካልእ ቦታ ክንቅይር ንግደድ። ክንታኾስ ዘይኮነ ግን ነዛ ከነስተንፍስ ዕድል ኣይነበረናን። ኣብ ቀጻሊ ወፍርን ቀጻሊ ሃድንን ኢና ተጸሚድና። ኮፍ ኢልና ንውዕለሉን ንሓድረሉን ፍሉጥ ቦታ ኣይነበረናን። ብኹሉ መልክዓቱ ናይ ቃልሲ ጸገማት ነይሩ። ኣብ ዝኸድካዮ ቦታ ክትንቀሳቐስ እቲ ኩነት ይፈቅድ ኣይነበረን። ብገጅፍ መንቀራቕሮ ኢና ተጻቢብና። እንኮ መዋጽኢ ንሱ ስለ ዝነበረ፣ ካብ ሓደ ቦታ ናብ ካልእ ከባቢ ንንቀሳቐስ ብዘይ ዕረፍቲ። ኣብ ከምኡ ኩነታት ናብ ዓላ ንመጽእ። ነቲ ቦታ እውን ንመላለሶን ንነብሮን ነይርና ኣብ ዘበነ ህዝባዊ ሓይልታት። ኣብቲ እዋን እቲ ብዙሕ ዕላማኻ ክትገድፍ፣ ብግዝያዊ ነገር ክትሰድዕ፣ ኢድካ ናብ ጸላኢ ክትህብ ወዘተ ብዙሕ ተጻብኦታት ነይሩ። እቲ ተጻብኦ ዳርጋ በናጢስናዮ ኢልካ ክትዛረብ ኣይትኽእልን። ኣካቢብና ንቕተሎም ዝዓይነቱ ስጉምቲ ስዒቡ። ኣሰር ኣሰርና ምስዓብ መጺኡ። ኣብ ዝነጠብናዮ ይነጥቡ። በዚ ተራእዮም ኣብ ዝበሃል ናብቲ ዝሓለፍናዮ ከባቢ ይወፍሩ። ኣብሰለ ዲና ሓዲርና። ካብኡ ንገለ ኣባላትና መሳርፍ ክዕድጉ ናብ ሰገነይቲ ልኢኽናዮም። ቁሩብ ቁራቦ ናይ 2-3 ኪሎ ሽኮር ክገዝኡ። ንሰን እየን ነይረን ስንቅና። እቶም ዝተላእኩ ሰባት ምስ ጸላኢ ይሰርሑ ስለ ዝነበሩ ይኸድዑ። ኣሕሊፎም ክቡና ይውጥኑ። ንሰራዊት ጸላኢ መሪሖም ናብታ ዝሓደርናያ ቦታ ይበጽሑ። ተኻቢብና ንሓድር። ጸሓይ በርቂ ብድድ ንብል። ሃንደበት "ኢድካ ሃብ፣ ኢድካ ሃብ" ዝብል ድምጺ ንሰምዕ። ኢድካ ምሃብ ዝበሃል ነገር የለን። ብግቡእ እውን ክንታኾስ ኣይከኣልናን፣ ዕድል እውን ኣይነበረናን። ኣብ ጥቓ እታ ቤተ ክርስቲያን የጻብቡልና። በንጢስና ክንወጽእ ጸበባ ዕድል ንሕዝ። ምስ ናይ ህይወት ብድሆ ንገጥም። ቅድሚኡ እውን ብዙሕ ተጻብኦ ሓሊፍና ኢና። ምኽንያቱ ብዙሓት ዝሰድዑ ነይሮምና። ጸላኢ ብገንዘብ፣ ብዝተፈላለየ መገዲ መሳርዕና ክዘርግ ዘይሕልኖ ኣይነበሮን። ጸላኢ ኣብ ዝውጥኖ መደባት ምሳይ ኣሎ እናበልካዮ ጠሊምካ ዝኸይድ ኣሎ። ንጸቢብ፣ ኣዝዩ ጸቢብ ረብሓታት ገዲፍካ ዝኸይድ ኣሎ። በዚ ኸኣ ማእለያ ዘይብሎም ተመክሮ ክንሓልፍ ኢና ተገዲድና። እታ ፍጻሜ ኣብ ከምዚ ኩነት እያ ትመጽእ። ካብቲ ከበባ በንጢስና ክንወጽእ ንብገስ። ብጎነይ ሓንቲ ጥይት መጺኣ በሲዓ ትሓልፍ። ልክዕ ንጁባ ካምቻይ ከኣ ሃሪማታ ትሓልፍ። ኣብ ጁባ ካምቻይ ውሑዳት ሰልዲ ነይረን። እታ ጥይት ብኣኣ በሲዓ ትወጽእ። ካብቲ ከበባ ምውጻእና ኣዝዩ ዘደንቕ እዩ። ክትኣምኖ እውን ኣይትኽእልን። ንእሽተይ ኮንካ ብእኡ ክትሓልፍን ኣብ ከምኡ ዓይነት ተመክሮ ክትውንንን በቲ ካልእ ወገን ዕድል እዩ ክትብል ትኽእል። ካብ ከምኡ መፈንጠራ ክትወጽእ ቀሊል ነገር እውን ኣይኮነን። ካብታ ፍጻሜ ከምኡ ኢልካ ክትወጽእ ምኽኣል ብቑጽሪ፣ ብዓይነት ተኹሲ፣ ብጉልበት ናይቲ ተተኳሲ ተዓብሊልካ መገላበጢ ብዘይብሉ እዩ ኣዝዩ ጸቢብ ቦታ ክትወጽእ ናይ ብሓቂ ቀሊል ነገር ኣይኮነን። ምሳና ዝነበሩ ዝተታሕዙን ዝተማረኹን እውን ነይሮም እዮም። ብዝኾነ ሓጻርን ከባድን ፍጻሜያ ካብ ሓንቲ ሰዓት እውን ኣይትሓልፍን። ድሕሪኣ ዝመጸን ቅድሚኣ ዝነበረን እውን ይዓቢ። ግን እንታይ እዩ ካብቲ ወታደራዊ ጎንታት ናይቲ ቃልሲ እቲ ፖለቲካዊ ሃዋሁ ዝያዳ የገድሰና ነይሩ። ብዙሕ ዝተምሃርናሉ፣ ኩሉ ሰብ እውን ዝተማህረሉ፣ ኣብ ውሽጢ እቲ ብረታዊ ቃልሲ መሰረታዊ ለውጥታት ዝተቐልቀለሉ እዋናት እዩ ነይሩ። ህዝባዊ ሓይልታት ኣብ ውሽጢ እቲ ቃልሲ ዝነበረ ጸገማት ንምእራም ዝካየድ ዝነበረ መስርሕ ማዕረ ማዕሪኡ ተደራቢ ጸገም ናይ ጸላኢ ውዲታት ነይሩ። እቲ ወታደራዊ ስርሒት ኣብ መወዳእታ ንሓደ ዕላማ ንምውቃዕ ተባሂሉ ዝተኻየደ እዩ። እዛ ፍጻሜ ናይ ሓንቲ ሰዓት ከም ፍጻሜ እውን ኣይኮነትን። ካብታ ከበባ እቲኣ ክንወጽእ ሰዓት እውን ኣይወሰደትልናን። እቲ ንሓንቲ ሰዓት ፍጻሜ ናይታ ሽዓ ዝነበረ ኩነት፣ ዝነበረ ሃዋህው፣ ቅድሚ ክልተ ሰለስተ ወርሒ ኣቢሉ ዝነበረ ፖለቲካዊ ምዕባለ እዩ ናብ ከምኡ ደረጃ በጺሑ። እቲ ዝተሓልፈ ተመኩሮ ብኹሉ ጎንታቱ ክትሪኦ እንከለኻ፣ ብዘይካ ናይታ ሰዓት ፍጻሜ፣ እታ ናይታ ሰዓት ፍጻሜ ኣዝያ ድራማቲካዊት ክትከውን ትኽእል እያ። እቲ ንዓኣ ዘምጸ ኩነታት እዩ ዝያዳ ዘገድስ። ስለምንታይ ንሳ ከምኡ መጺኣ? ስለምንታይ ሽዓ ኣብታ ቦታ እቲኣ? ብፍላይ ስለምንታይ ኣብታ ሰዓት እቲኣ? ካብታ ፍጻሜን ካብቶም ኣብታ ቦታ ዝነበሩ ሰባት እንታይ ተማሂርካ? ኣብ ህይወትካ እንታይ ስምብራት ገዲፋትልካ? ብዙሕ ክትትንትን ትኽእል። ንሱ ኸኣ ካልእ ገጂፍ ኣርእስቲ እዩ። ዝኸበርኩም ተኸታተልቲ መደባት ሰንበት፣ እዛ ኣቐዲምኩም ዝተኸታተልኩማ ዛንታ ዝወለደታ ዛንታ እውን ኣላ። ብዝርርብ ድማ ከነቕርባ ኢና። ሰናይ ምክትታል። ሕራይ ኣነ እኳ ጫረ እየ ክብለካ። ነዛ ናይ ሰንበት መደብ ክነዳሉ ከለና ብፍላይ ኣብዛ ናይዛ ሰሙን እዚኣ ንድሕሪት እየ ብብዝሒ ተመሊስና፣ ንድሕሪት ኢና ተመሊስና ኩልና። ቅድም ኣብ ኢትዮጵያ ዝፀሓፍ ዝነበረ ፅሑፋት እንታይ ይመስል? ንኣብነት ብዛዕባ ናይ ክቡር ፕረዚደንት ኢሳያስ ኣፈወርቂ ዝገበርዎ ኢንተርቪው ቅድሚ 21 ዓመት፣ ንስኻትኩም ድማ ኣብቲ እዋን እንታይ ይፀሓፍ ነይሩ ኢልና ድማ ንድሕሪት ተመሊስና። ሕጂ እዛ እንታይ በሲዕዋ ትብል ብፍሉይ ሕታም እያ ተፃሒፋ ብምኽንያት ራብዓይ ፌስቲቫል ኣብ መንእሰያት ናይ ሳዋ እያ ተፃሒፋ። ኣብ ወርሒ ሓምለ 2013 ተፃሒፋ እሞ እዛ ሕጂ ዘንበብካያ ወይ ድማ ዝተረኽካያ ዛንታ ምስ ተፃሓፈት ብድሕሪኡ ስዒብኩማ፣ ግብረ መልሲ ረኺብኩምላ? ኣነ ሕጂ ነቲ መፅሓፍ እቲ ናይ ኢትዮጵያ ዝነበረ ብምሉኡ ክፍትሾ ከለኹ ኣብቲ እዋን እቲ ቅድሚ ዕስራን ገለን ዓመት ክትሪኦ ከለኻ እቲ ትንታነስ ነዚ ሕጂ ዘሎ ፖለቲካዊ ኩነታት ናይ ኢትዮጵያ፣ ናይ ቀርኒ ኣፍሪቃ፣ ናይ ገለ ብምሉኡ ይዛረብ። ሕጂ ናብ ዛንታ እየ ግን ክወስደካ ንዓኻ። እዚ ዛንታ እዚ ምስ ተነበ ገለ ነገር ወሊዱ ዶ? ገለ ነገር ኣምፂኡ ዶ? እንታይ ኣኪብኩም ሓበሬታ? መጀመርያ ኣቶ ግርማይ የመስግነካ። ንታሪኽ ንድሕሪት ተመሊስካ ንቕድሚት ንኽትጥምት ስለ ዝሕግዝ፣ ትማሊ እንታይ ነይሩ፣ እንታይ ዓይነት መግለጺታት ነይርና፣ እንታይ ኣረዳድኣ ነይሩ፣ እቲ መሪሕነትና እንታይ ኣተሓሳስባ ነይርዎ፣ ምስዚ ሎሚ ከይገጥም ዶ ንምባል መስፈርቲ ስለ ዝኸውን፣ ሎሚ ካብ ትማሊ ተወሊዳ፣ ሎሚ ኸኣ ንጽባሕ ክትወልዳ፣ እዚ ታሪኻዊ ግዴታን ባህርያዊ መስርሕን እዩ። ማዕረ ማዕሪኡ ናይዚ ዘልዓልካዮ ሕቶታት፣ እዚ መጽሔት ተዓጠቕ ክዳሎ ሰለስተ ሰባት ኢና ተመሪጽና። ልክዕ ኣነ ኣዳላዊ ናይ መጽሔት እየ ነይረ፣ ናይ ተዓጠቕ ኣባል 12 ዓመት ኣብ ሳዋ ዝጸናሕኩሉ ኣባል እየ ነይረ። ክልቲኦም ግን ሚካኤል በርሀን ኣማኑኤል በርሀን ድማ ከም ጸሓፍቲ ኣብዛ መጽሔት ብሓባር ሰሪሕና። ነታ ቃለ መሕተት ምስ ክቡር ፕሬዚደንት ዘካየድና ምስ ሚካኤል በርሀ ኢና ነይርና። ብዙሕ እዋን ድምስጠካ ትእክቦ ዛንታታት ኣሎ። ናይ ታሪኽ ኣጋጣሚ ኮይኑ ነዊሕ ዓመታት ኣብ ትረኻ ሰሪሐ፣ ዳርጋ ዕስራን ገለን ዓመት ኸውን። ብዙሓት ገዳይም ተጋደልቲ ናይ ህዝባዊ ሓይልታት ይኹኑ ናይ ጀመርቲ ሰውራ ይኹኑ ክሳብ እዚ እዋን እዚ ኣባላት ዋርሳይ ቃለ መሕተት ኣብ ዝገብረሉ እዋን ትእክቦ ሓበሬታታት ኣሎ፣ ብፍላይ ድማ ናይቲ መሪሕነት። ሕጂ ኣብ ትእክበሉ እዋናት ትግረም፣ ትምሰጥ፣ ከመይ ኢሉ እዩ እዚ ውድብ እዚ በቑሉ፣ ከመይ ኢሉ ዓንቢቡ፣ እንታይ ኣተሓሳስባ ነይሩ፣ እንታይ ተሓይሉ፣ ደቂ 20 ዓመታት ውድብ ፈጢሮም፣ እሞ ኸዓ ምስ ኣዝዩ ገዚፍ ዝኾነ ብኹሉ መገዲ ናይቲ ዓለም ወይ ድማ ናይቲ ኣተሓሳስባታት ዝምወል፣ ዝድገፍ፣ ዝስልጥን፣ ናቱ ናይ ገዛእ ርእሱ ክብርታት ዓቂቡ ጸላዊ ዝኸውን ሓይልታት ገጢሞምስ ከመይ ገይሮም ወጺኦሞ? በየናይ ሰጉርዎ ነይሮም? እንታይ እዩ ነይሩ እቲ ሓይሎም? ልክዕ እዩ፣ ኣብ ጽላል፣ ኣብ ባሕሪ፣ ኣብ ትንፋስ ናይ ህዝቢ ስለ ዝነበሩ፣ ንህዝቢ ከኣ ስለ ዝቖሙ፣ ልዕሊ ኩሉ ከኣ እቲ ንሕናን ዕላማናን ኢሎም ንጹር ስትራተጂን ራእይን ቅኑዕ ዕላማን፣ ብዓቢኡ ድማ እታ ኣማዕድዮም ዝርእይዋ ናይ ናጽነት መስመር ዝያዳ ትስሕቦም ስለ ዝነበረት ትብል ትኸውን። ግን ብኹሉ መገዲ ክትሪኦ ከለኻ ሰም ኢልካ ትስእነሉ መልስታት ኣሎ። ሕጂ እቲ ኣብ ውሽጢ እቲ ገጅፍ ገጅፍ ፍልስፍናታት፣ ኣተሓሳስባታት፣ ኣካይዳ፣ ኣመራርሓ፣ ውዳቤታት ካልእ ገዲፍካ ኣብቲ ድቕቕ ድቕቕ ዝበለ እሞ ኸኣ ከም መሪሕነት ዝነበረ ብድሆታት ትሓስብ። ሓንቲ ካብአን እዚኣ ነይራ። ንኣብነት፣ ምኽንያቱ እቲ ካልኣይ ወገን ዝበሃል ዝነበረ ካብዚ ዝብገስ። ሕጂ ብዙሕ ኢኻ ትሰምዕ። ሃድን የጋጥም ነይሩ። ብዙሓት ወፍርታት ይግበር ነይሩ። ኣብዚ ከባቢ ኣስመራ ኮይኖም ዝግበር ነይሩ። ብፍላይ ርእሱ ልክዕ ሽም ንህቢ ንምጥፋእ ዝነበረሉ ወፍሪ እዩ። ከይንወሓልካ እዚ ዛንታ እዚ ምስ ተጻሕፈ ዝመጸ ዛንታታት ከኣ ማእለያ የብሉን። ገለገሊኡ ዘይዓሞቐ ዝብሉኻ፣ እዚኣስ ከምዚ ነይራ፣ ብድሕሪኣ እውን ከምዚ ስዒቡ ዝብል ነይሩ። ዘገርመካ ግን ብዙሕ ዘይተዘርበሉ ትረኻታት ኣለና ንብሎ፣ ወይ ድማ ሃብቲ ናትናሲ ዘይተዘመረሉ ጥዑም ፍቕሪ ሃገር እዩ ዘብለካ ነገራት ኣሎ። ሓንቲ ኣደ ድሕሪ እዛ ፍጻሜ እዚኣ ረኺበናኒ። እዘን ኣደ እዚኤን ሓደ ዛንታ እየን ተሪኸናለይ። ካልኣይ ወገን ህዝባዊ ሓይልታት ኣብዚ ከባቢ ዊና፣ እዚ ናይ ድርፎ ከባቢ ዝተፈጸመ እዩ። ሓደ መንእሰይ ንህዝባዊ ሓይልታት ክስለፍ ኢሉ መጺኡ። ኣብ ዝተሰለፈሉ እዋን ዕድሚኡ ንእሽተይ ነይሩ፣ ግን እቲ መሪሕነት ቁሩብ ጥምት ኣቢልዎ፣ ብዙሕ ትዕዝብትታት ነይሩ። ተኸታተልዎ፣ ኣይትፍለይዎ፣ ንእሽተይ እዩ ዝበሃል ነይሩ። እንተኾነ እዚ ሰብ ብረት ሒዙ ሃዲሙ ናብ ጸላኢ ድህቡ። ኣብቲ እዋን እቲ ኸዓ ሓንቲ ብረት ንሓሙሽተ ሰብ እያ ነይራ። ኣይነበረን፣ ብረት ኣይነበረን፣ ክብዝ ዝበለ ኩነታት እዩ። ኣብ ከምኡ ኩነታት ከለዉ፣ እዚ ወዲ ሓደ ስርሒት ፈጺሙ። እወ፣ ንሰራዊት ጸላኢ ሒዙ ናብታ ዝነብርዋ፣ ኣብታ ዘዕርፉላ፣ ኣብታ ዝድቅሱላ፣ ካብኣ ናበይ ከም ዝኸዱ ኩላ ኣጽኒዕዋ ስለ ዝነበረ፣ ሃንደበት ይመጾም። ኣብቲ ከባቢ ዝነበሩ ኤርትራዊ ዜጋ ሓረስታይ በዓል ጀርጅን ከኣ ነታ ኩነታት ይርእይዋ። መዋጽኦ ኣይነበረን፣ ብኹሉ እዩ ተኸርዲኖም። ናይ መወዳእታ ዕድል እታ ክሳድ ናይታ ጥርሙስ ተሓኒቓ እያ። ብከባቢ ዓላ፣ ብዝላዕሊ፣ ብምዕራብ፣ ብኹሉ ሸነኽ ስለ ዝነበረ፣ ኣብ መወዳእታ እቶም ሰብኣይ ሓንቲ ዝሓሰብዋ ኣብቲ ከባቢ ዝርከብ ናይ ጤልያን ከም ባስካ መሳሊ ነይሩ፣ ዕብይ ዝበለ ኣማራጺ ስለ ዘይብሎም፣ ኣብኣ ከም ዝኣትዉ ገይሮሞ። ኣብኣ ንመን እዮም ጅባ ዘእትዉ? ነቶም ህዝባዊ ሓይልታት፣ ነቶም 20ን ገለን ዘይበጽሑ ሰባት፣ ነታ ህዝባዊ ግንባር ዝፈጠሩ ካልኣይ ወገን ህዝባዊ ሓይልታት፣ ንብምሉኦም ኣብኣ ኣትዮም። ካብኣ ምስ ኣተዉ፣ እቲ ሰራዊት ጸላኢ ይመጽእ፣ ነቲ ከባቢ ይሪኦ፣ ምትሃት ኮይኖም ዝስምዕዎ መናፍስቲ ተራእዮም ዝስወሩ፣ ከምዚ ኣብ ቀትሪ ትጥምቶ ሃልሃልታ ግብ ይብልዎም። ድሕሪኡ ነቶም ሰብኣይ ይሓትዎም፣ እቶም ሰብኣይ ከኣ፣ ዋእ፣ ነይሮም እወ መጺኦም፣ ግን ስቱኽ ኢሎም በዚኣ ደይኮም እዮም ኢሎሞም። ሕጂ እሶም እውን ምስቲ ዝርእይዎ ዝነበሩ ዝከታተሎ ብክሻፋ ገይሮም ኣማዕድዎም ስለ ዝነበሩ፣ ነዛ ጉዳይ እዚኣ ይስንብዱ። ጉዮ ኮይኖም ካብቲ ከባቢ ይስወሩ፣ ድሕሪኡ እቶም ህዝባዊ ሓይልታት ይወጹ ማለት እዩ። ምስ ወጹ፣ ይድሕኑ፣ ቦትኦም ይኸዱ፣ ይቕጽሉ ማለት እዩ። ብድሕሪ እዚ ነቶም ኣቦ፣ ነቶም ጅግና፣ ነቶም ሓርበኛ ተመሊሶም ኣብታ ከባቢ ይቐትልዎም ማለት እዩ። ምኽንያቱ ካልእ ኣማራጺ ኣይነበረን፣ ኣብቲ ከባቢ ሰብ እውን ኣይነበረን። ሕጂ እዚ ከምዚ ዝኣመሰለ ፍጻሜ ሰሚዕና። ብድሕሪኡ ጸሓፊ ጠቕላሊ ቆንስላዊ ጉዳያት ኣብ ዓዲ እንግሊዝ ሱሌማን እውን ደዕለለኒ ነይሩ። ድሕሪ እታ ፍጻሜ እሱ ኣብቲ እዋን እቲ ሬድዮ ምልክት እቲ ንደሓር PRC ድመጸ ኣይኮነን ነይሩ፣ ግን ንኣሽቱ ረድዮታት ነይሩ፣ ሓደ ካብኦም እዩ ነይሩ። እቲ እዋን እቲ ናይ ጥግሒ ኩነታት እውን ካብ ኣዝዩ ጸቢብ ኩነታት ዝወጸሉ ነይሩ። ሕጂ እታ ፍጻሜ ገፋሕ እያ፣ ነዋሕ እያ፣ ካልእ ግዜ ይዝንተወላ ኸውን። ብዓቢኡ ጀነራል ፊሊጶስ ወልደዮሃንስ እውን ምስዛ ፍጻሜ ተኣሳሲሩ ድገርመካ ነገራት ናይ ከመይ ኢሎም ይወጹ ነይሮም፣ ብኸመይ ይወጹ ነይሩ፣ እቲ መሪሕነት ከመይ ገይሩ ኣርኣያ ኸውን ነይሩ፣ ስለምንታይ ብቕድሚት ይሕለፍ ነይሩ ዝብል ምስዛ ዛንታ ዝተኣሳሰር እውን ንሱ እውን ዳርጋ ናይ ሰፊሕ ዕላላት ኣዕሊልና። ብድሕሪኡ ድመጽእ ግን እንታይ እዩ? ብዙሓት ሰባት ከመይ ኢሉ እዩ እዚ ህይወት ድቕየር? ከመይ ኢሉ እዩ ዝመጽእ? ይብሉ እሞ ይነግሩኻ። ካብ ኣብ እዋን ተጋድሎ ሓርነት ኤርትራ ንስምምዕ ክግበር ኣብ ተባህለሉ እዋን እውን ኣብ መድፈና ማለት እዩ። እቲኦሞ ኣብ ናይ ሕምብርቲ እውን ፕሬዚደንት ዘጋጠሞ ነይሩ። ንባዕሉ ብዛ ናይ ዓዲ ወርሒ ሰብ ትበሃል ዝነበረት ነይራ። ሕጂ እቲ ክብደት እቲ ዝተሓልፈ መስርሓት ክትሪኦ ከለኻስ ቀሊል ኣይነበረን። ልክዕ ከምቲ ኣብ ቃለ መሕተቱ ዝነገረና፣ ብዘይካ እቲ ወታደራዊ ግጥማት እቲ ፖለቲካዊ ነገራቱ ይዓቢ ነይሩ። ምኽንያቱ ብዝተዋደደ መገዲ ይኽየድ ስለ ዝነበረ። ሕጂ እዛ ዛንታ እዚኣ በዛ ሓጺር ግዜ ዝግለጽ ኣይኮነን፣ ግን ማእለያ ዘይብሉ ሕቶታት ስዒቡ። ኩሉ ሰብ እውን መልሲ ዝረኸበላ ኣጋጣሚ ስለ ዝነበረት፣ እንታይ እያ ኮይና? ስለምንታይ እያ መጺኣ? ምኽንያቱ ኣብ ዶኩመንታሪ ትረአ ነይራ፣ ኣብ ስእልታት ትረአ ነይራ። ብዙሕ ሰብ ኣየብልኒ። እቲ ደሕጉሰካ ነገር ከኣ፣ እተን ኣብቲ እዋን እቲ ኣብ ዓላ ዝተቓጸላ ሰሊ ክሳብ ሕጂ ኣለዋ። እሞ ብልቢ ኢና ነመስግነካ ዳሬ። ግን እንታይ ይብል ኣነ፣ ምናልባሽ ንስኻትኩም እውን ኣብ ሓንጎልኩም ጥራይ ሒዝኩሞ ክንዲ ኮፍ ትብሉ ነዚ ዛንታ ብኸምዛ ሕጂ ቀሪብኩማ ዘለኹም ምስ ዝምልከቶ ዝኣክል ምርድዳእ ጌርካስ ኣስፊሕካ ምጽሓፉ ግዜ ዝጠልቦ ዘሎ ሕቶ ኮይኑ ይስምዓኒ። ምኽንያቱ ምስ ዕድመ፣ ምስ ኩሉ ኩሉ እቶም ሰባት ብህይወት ከለዉ እውን ኩሉ እቲ ሰብ እንተዘንብቦ። እንታይ እዩ ካብቲ ንዓይ ደሐጉሰኒ፣ እዛ መጽሔት ብቁጽሪ ውሕዳ ኣይኮነትን ተሓቲማ። እንተኾነ ኣቀራርባ ጥራሕ ዘይኮነ ኣተሓሳስባ። ምኽንያቱ እዚ ዓንተወይ ክትጠቕሶ ዝጸናሕካ ስለምንታይ ሳዋ ዝብል ሕቶ ሕጂ መበል 25 ዓመት ነኽብር ኣለና። ሕጂ ኣብኡ ኣብ ነቕርበሉ ዘለና እንዳሎ ኣለና። ብዓቢኡ እቲ ማእከል ስልጠና ተተሓሒዝዎ ኣሎ። ንኹሉ ዜጋ ከኣ ዝምልከት ኮይኑ፣ ሕጂ እዚ ጉዳይሲ ዋናታት ናይ ህዝቢ ኤርትራ ኮይኑ፣ ሕጂ ብዙሕ እዋን ብዛዕባ ሳዋ ተልካስ ሙሉእ ህዝቢ ኤርትራ በቃ ኣብ ውሽጢ ሃሉ ኣብ ደገ ሃሉ፣ ዓበይ ንእሽተይ ንኹሉ ዘሳተፈ። ምኽንያቱ እዚኣስ ከምዚ ኮር ኮይና ማእከል ልቢ ናይቲ ህዝብና ኮይና ኣላ። ሕጂ ማዕረ ማዕረ እዚ ኣብዚኣ ንእሽተይ ተተንኪፉ ክንደይ ዓመት ኮይኑ ኣሎ? 8 ዓመት። ብድሕሪኡ እንታይ ስዒብናዮ? ልክዕ ዝውጥጠና ናይ ህላወ ሕቶ ነይርና። ካልእ ረማዕ ኢልካ ትሰርሓሉ ጉዳይ ኣይነበረን። ማዕረ ማዕሪኡ ከይርሳዕ ተባሂሉ ብሚኒስትሪ ዜና ዝግበር፣ ማለትሲ ከምቲ ክንኮኖ ንደሊ ዋላ ኣይንኹን ዝድነቕ ነገራት እዩ። ብሬድዮ፣ ብጋዜጣ፣ ብቴሌቪዥን ንገብሮ ውሑድ ውሑድ እዩ። ከም ቅምሶ ኢና ንወስዶ። ግን በቲ ሓደ ወገን ከኣ ዓብዪ ስራሕ እዩ። ምኽንያቱ ሓደራ ደሰክም እዩ። ኩሉ ህዝቢ ከኣ ድሓተሉ ጉዳይ እዩ። ምኽንያቱ መን ኢና ንሕና፣ ካበይ መጺና፣ እንታይ ግድላት ሕሊፍና፣ እቶም ግድላት እንታይ ይመስሉ ነይሮም፣ እቶም ረቀቕቲ እንታይ እዮም፣ እቶም ቁሉዓት እንታይ እዮም፣ እቶም ስዉራት እንታይ እዮም፣ እቶም ትማሊ ድሓለፍናዮም ሎሚ ከይንደግሞም ከመይ ጌርና ክንጣበብ ኣለና፣ እቲ ተመክሮ ቀሊል ኣይነበረን። ክንደይ ዝጸሓፍካሎም ኣብ ጋዜጣ ወይ ቃለ መጠይቕ ዝገበርካሎም ብህይወት የለዉ እንተኢልካንስ ማለያ የብሎምን። እቶም ክትገብሮም ዝግባኣካ እንተኢልካኒ ከ ኣይተንከፍናዮምን። ግን ንኹልና ትምልከት እያ። ኩሉ ሕብረተሰብ ኤርትራ በዚ ኣጋጣሚ ናይ ሳዋ እውን ኩሉ ሰብ ተጽሒፉ ጽቡቕ እዩ እሞ የቐንየልና።